ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 11 ጥሪ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘሎ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ምምሕዳራት ከባቢ መትከል ኣቤትን ሸባሕን ዓግማትን ጀሪፋትን ብደገፍ ማሽነሪ ይጽገን ኣሎ። ኣብ ሕፂት ንኡስ ዞባ ጊንዳዕ ዝተሃንጻ ትካላት ንስራሕ ድሉው ኮይኑ። ብሞያ ዝሰልጠኑ ተምሃሮን ሰራሕተኛታትን ኮሌጅ ስነ ፍልጠት ማይ ነፍሒ ተመሪቖም። ኣሜሪካ ምስ ብሪጣንያ ብምትሕብባር ኣብ ልዕሊ ሩስያ ሓድሽ ዙርያ እገዳ ከም ዘጽደቐት ኣፍሊጣ። ጃፓንን ኢንዶኔዥያን ኩሉ መዳያዊ ዝምድናአን ከደንፍዓ ከም ተሰማምዓ ተገሊጹ። ፕሬዚደንት ቭላድሚር ፑቲን ምስ ፕሬዚደንት ዶናልድ ትራምፕ ዝርርብ ከካይድ ድልው ከም ዘሎ ሩስያ ኣፍሊጣ። ኣብ ንኡስ ዞባ ጊንዳዕ ምምሕዳራት ከባቢ መትከል ኣቤትን ሸባሕን ብወሓይዝ ክራማት ዝተሰብረ ዓግማትን ጀሪፋትን ብደገፍ ማሽነሪ ይጽገን ኣሎ። ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ከባቢ ብጀሪፍ ዝለምዕ ስለ ዝኾነ፣ ዓግማት ብውሕጅ ኣብ ዝስበረሉ እቶቶም ብኣሉታ ከም ዝጽሎ ብምግላጽ፣ ብመንግስቲ ዝተገብረሎም ደገፍ ማሽነሪ ኣብዚ መዳይ እዚ ዓብዪ ኣስተዋጽኦ ከም ዘለዎ ገሊጾም። ኣብ ቤት ጽሕፈት ሕርሻ ንኡስ ዞባ ጊንዳዕ ክኢላ ልምዓት ቡቕሊ ኣቶ ሙባረክ ኣብራር፣ ነገዳስነት ናይቲ ዝዕመም ዘሎ ስራሕ ኣብ ምስሳን እቶት ብምጥቃስ፣ ሓረስቶት ብሰንኪ ጻህያይ ዝስዕብ ባልዕ ንምክልኻል ግቡእ ምክትታል ክገብሩን ኣብ ግዜኡ ጥቡቕ ሓበሬታ ክህቡን ኣተሓሳሲቦም። ኣብ ምምሕዳር ከባቢ ሕፂት ንኡስ ዞባ ጊንዳዕ ትካላት ማሕበራዊ ኣገልግሎት ንምስፋሕ ብዝካየድ ዘሎ ጻዕሪ፣ ነበርቲ ጉልበቶምን ገንዘቦምን ኣወሃሂዶም ዝሰርሕዎ ቤት ጽሕፈት፣ ከምኡውን ኣብ ማደዝ ዝተሃንጸት ቤት ትምህርቲ ብ8 ጥሪ ተመሪቑ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ዝተረኽበትሉ ስነ ስርዓት፣ ኣመሓዳሪ ምምሕዳር ከባቢ ሕፂት ኣቶ ዑስማን ዑመር፣ እቲ ቤት ጽሕፈት ኣብ ምስላጥ ጉዳያት እታ ቤት ትምህርቲ ኸኣ ዝጸንሐ ሕጽረት ትካላት ትምህርቲ ኣብ ምቅላል ዓብዪ ኣስተዋጽኦ ከም ዝገብሩ ገሊጾም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ብግዲኡ፣ በብግዜኡ ብተሳትፎ ህዝቢ ዝሰላሰል ዘሎ ልምዓታዊ መደባት ብሓፈሻ፣ ንጥፈታት ማሕበራዊ ኣገልግሎት ድማ ብፍላይ ድሕሪ ምምስጋን፣ ኣብ መጻኢ ብዝተወደበ መልክዕ ክድፍኣሉ ኣዘኻኺሮም። ዓበይቲ ዓዲ ብግዲኦም ነቲ ዘሎ ኣብ ምስፋሕን ተሪፉ ዘሎ ኣብ ምምላእን ብዝሓየለ ከም ዝነጥፉ ኣረጋጊጾም። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ምስ ነበርቲ ዓዲ ሮሶ ብሓፈሻ፣ መሰልማዕቲ ጀራዲን ድማ ብፍላይ ርክብ ኣካይዳ። እቲ ርክብ ኣብ ምሕያል ተሳታፍነት ደቂ ኣንስትዮ መኣዲ ትምህርትን ኣልማዕቲ ጀራዲን ክኽተልዎ ዝግባእ ሜላ ምኽዕባት እቶትን ዘተኮረ ምንባሩ ኸኣ ወኪል ኤሪና ሓቢሮም። ቤት ጽሕፈት ሃማደኤ ኣብ ንኡስ ዞባ ቁርደት ንቕሓት ደቂ ኣንስትዮ ብትምህርቲ፣ ምውጋድ ድሑር ልምድን ምድላው መኣዛዊ መግብን ንምብራኽ ይስራሕ ከም ዘሎ ሓቢሩ። ሓላፊት ናይቲ ቤት ጽሕፈት ወይዘሮ ዓፌት ሳልሕ ንኤሪና ኣብ ዝሃበቶ ሓበሬታ፣ ትምህርቲ ብሓፈሻ ንኹሉ ሕብረተሰብ ዘገድስ እኳ እንተኾነ፣ ብፍላይ ኣብ ምዕባለ ደቂ ኣንስትዮ ዝህልዎ ተራ ቀሊል ስለ ዘይኮነ፣ ማሕበር ልዑል ኣተኩሮ ሂቡ ይሰርሓሉ ከም ዘሎ፣ ድሑር ልምድታት ንምውጋድ ዝካየድ ጎስጓስ ድማ ዘተባብዕ ለውጢ የመዝግብ ከም ዘሎ ኣብሪሃ። ጸሓፊት ማሕበር ኣብቲ ንኡስ ዞባ ወይዘሮ ሓሲና ዑመር ብወገና፣ ምስ ናይ ስራሕ መሻርኽቲ ብምውሃድ ኣብ ምምሕዳራት ከባብን ኣብያተ ትምህርትን ዝካየድ ዘሎ ጎስጓስን ኣስተምሮን ጽቡቕ ተቐባልነት ይረክብ ከም ዘሎ፣ ኣብ ከባቢታት እንገርነ፣ ዓደርደን ኣቑርደትን ዝነብራ ደቂ ኣንስትዮ ድማ ንዝተራሕወለን ናይ ልቓሕ ዕድል ተጠቒመን መነባብሮአን ንምምሕያሽ ይነጥፋ ከም ዘለዋ ሓቢራ። ሃማመተ ዞባ ሳዋን ትካላት ላዕለዋይ ትምህርትን ኣብ ኮሌጅ ስነ ፍልጠት ማይ ነፍሒ ንሰለስተ ዋርሕ ብሞያ ዘሰልጠኖም 183 ተምሃሮን ሰራሕተኛታትን ትማሊ 10 ጥሪ ተመሪቖም። ኣብቲ ጎኒ ጎኒ ኣካዳሚያዊ ትምህርቲ ዝተዋህበ ስልጠና፣ 73 ብኣርትዖት ተንቀሳቓሲ ስእሊ፣ 37 ብቋንቋ ምልክት፣ 28 ብቋንቋ ዓረብ፣ 22 ብስነ ጽሑፍ፣ 23 ድማ ብምትካል ዲሽ ከም ዝሰልጠኑ ኣብቲ ኮሌጅ ሓላፊ ቤት ጽሕፈት ሃማመተ ኣቶ ሮመዳን መሓመድ ኑር ገሊጾም። ኣብ ዝሓለፈ ኣርባዕተ ዓመታት 967 ተምሃሮን 56 ሰራሕተኛታት ናይቲ ኮሌጅ ሙያዊ ስልጠናታት ከም ዝቐሰሙ እውን ሓቢሮም። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረያስ ጎደም ብወገኑ፣ እቲ ሙያዊ ስልጠና ኣብ ህንጸት ዜጋታት ልዑል ኣበርክቶ ከም ዘሎ ብምጥቃስ፣ ቀጻልነቱ ክወሓስ ተላብዮም። ኣብ ሃማመተ ዞባ ሳዋን ትካላት ላዕለዋይ ትምህርትን ሓላፊ ኣሃዱ ፕሮጀክት ኣቶ ሜሮን ኣብርሃም ድማ፣ ሰልጠንቲ ንዝቐሰምዎ ስልጠና ናብ መዛንኦምን ኣብ ከባቢኦም ናብ ዝርከብ ሕብረተሰብን ከመሓላልፍዎን ብግብራዊ ዕዮ ክድርዕዎን ተላብዮም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ዃላ ንጽጉማት ስድራ ቤታትን ዘኽታማትን ብጥሪትን ንኣሽቱ ሸቐጣትን ኣጣይሱ። እተን ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ከከም ምርጨን ከም ተጠያሳ ሓላፊ ናይቲ ቤት ጽሕፈት ኣቶ ሰጊድ ስዩም ሓቢሮም። እቲ ናይ ምጥያስ መደብ ጽጉማት ስድራ ቤታት ብቁጠባ ነፍሰን ንክኽእላ ዝዓለመ ምዃኑ ዘነጸረ ኣቶ ሰጊድ፣ ተጠያስቲ ስድራ ቤታት ረኺበንኦን ዘለዋ ዕድል ተጠቒመን መነባብሮአን ንምምሕያሽ ክጽዕራ ኣዘኻኺሮም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣሜሪካ ምስ ብሪጣንያ ብምትሕብባር ትማሊ 10 ጥሪ ኣብ ልዕሊ ሩስያ ሓድሽ ዙርያ እገዳታት ከም ዘጽደቐት ኣፍሊጣ። ቤት ጽሕፈት ግምጃ ኣሜሪካ ኣብ ዘውጽኦ መግለጺ፣ እቲ እገዳ ንጽላት ነዳዲ ሩስያ ብሓፈሻ፣ ንዓበይቲ ኩባንያታት መፍረ ነዳዲ ማለት ጋዝፕሮምን ሰርጉት ነፍተ ጋዝን ድማ ብፍላይ ዒላማ ዝገበረ ምዃኑ ሓቢሩ ኣሎ። እቲ እገዳ ምስተን ዓበይቲ ኩባንያታት መፍረ ነዳዲ ሩስያ ምትእስሳር ንዘለወን ኣብ ካልኦት ሃገራት ንዝመደበረን ልዕሊ 24 ትካላትን ልዕሊ 180 ነዳዲ ዝጽዕና መራክብን እውን ዘነጻጸረ ከም ዝኾነ እዩ ዝግለጽ ዘሎ። ዕላማ እቲ እገዳ ሩስያ ካብ ጽላት ነዳዲ ንእትረኽቦ ኣታዊታት ንምድኻም ምዃኑ ሰበ ስልጣን ኣሜሪካን ብሪጣንያን ገሊጾም ኣለዉ። ብተወሳኺ ሰበ ስልጣን ኣሜሪካ ኣብ ጽላት ጸዓት ሩስያ ንዝሰርሑ ሰባትን ትካላትን ክእግዱ ዘፍቅድ ውሳነ ከም ዘውጽአ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። ኣሜሪካን መሻርኽታን ካብ 2014 ዓመተ ምህረት ንደሓር ኣብ ልዕሊ ሩስያ ብዓሰርተታት ኣሽሓት ዝቑጸሩ እገዳታት ከም ዘጽደቓ ጸብጻባት ይሕብሩ። ፕሬዚደንት ሩስያ ቭላድሚር ፑቲን ኣብ መጀመርታ ወርሒ ታሕሳስ 2024 ኣብ ዝሃቦ መግለጺ፣ ሃገሩ ነቲ ብተጻባእቲ ሃገራት ዝግበረላ ጸቕጢ ብዓወት ተጻዊራ ብምውጽኣ ሃገራት ምዕራብ ዘካየዶ እገዳታት ዕላምኡ ከም ዘይወቕዐ ምሕባሩ ዝፍለጥ እዩ። ጃፓንን ኢንዶኔዥያን ኩሉ መዳያዊ ዝምድነአን ከደንፍዓ ከም ተሰማምዓ ተገሊጹ። ክልቲኣተን ሃገራት ኣብዚ ስምምዕ እዚ ዝበጽሓ፣ ቀዳማይ ሚኒስተር ጃፓን ዮሺሂዳ ሱጋ ትማሊ ምስ ፕሬዚደንት ኢንዶኔዥያ ፕራቦዎ ሱቢያንቶ ኣብ ከተማ ቦጎር ኣብ ዘካየዶ ርክብ እዩ። ኣብቲ ኣጋጣሚ ኢንዶኔዥያን ጃፓንን ኣብ ምምዕባል ጸጥታውን ቁጠባውን ዝምድና ብሓባር ክሰርሓ ምዃነን ኣፍሊጠን። ብዘይካዚ ኣብቲ ርክብ ሰበ ስልጣን ምክልኻል ክልቲኣተን ሃገራት ኣብ ቀረባ መጻኢ ተራኺቦም ኣብ ጉዳይ ምውሓስ ማያዊ ጸጥታ ክዝትዩ ኣብ ምርድዳእ ተበጺሑ ኣሎ። ጃፓንን ቪየትናምን ኣብ 2024 ኩሉ መዳያዊ ዝምድናታት ንምድንፋዕ ሓያሎ ስምምዓት ከም ዝኸተማ ጸብጻባት ይሕብሩ። ፕሬዚደንት ሩስያ ቭላድሚር ፑቲን ዳግማይ ናብ ስልጣን ክምለስ ሒደት መዓልታት ተሪፈንኦ ምስ ዘለዋ፣ ፕሬዚደንት ኣሜሪካ ዶናልድ ትራምፕ ብዘይ ዝኾነ ቅድመ ኩነት ዝርርብ ከካይድ ድልው ከም ዘሎ መንግስቲ ሩስያ ኣፍሊጡ። ኣፈኛ መንግስቲ ሩስያ ድሜትሪ ፔስኮቭ ትማሊ 10 ጥሪ ኣብ ዝሃቦ መግለጺ፣ ኣብቲ ዝካየድ ዝርርብ ፍሉይ ቅድመ ኩነት ከም ዘየድሊ፣ እንተኾነ ግን ክልቲኣቶም መራሕቲ ዝጸንሐ ጸገማት ብዘተ ንምፍታሕ ሓባራዊ ድሌትን ተበግሶን ከርእዩ ከም ዝግባእ ኣተሓሳሲቡ። እቲ ኣፈኛ ብተወሳኺ፣ ፕሬዚደንት ዶናልድ ትራምፕ ናይ ካልኣይ እብረ ስልጣኑ ምስ ጀመረ፣ ፕሬዚደንት ፑቲን ነቲ ዝርርብ ንምክያድ ዘኽእል መደብ ምውጻእ ከም ጅምር ገሊጹ ኣሎ። ሩስያ ኣብ ልዕሊ ዩክሬን ዘለዋ መርገጺ ንጹርን ቅኑዕን ምዃኑ ዝገለጸ ድሜትሪ ፔስኮቭ፣ ኣብ መንጎ ፕሬዚደንታት ፑቲንን ትራምፕን ክካየድ ዝኽእል ዝርርብ ግን ነዚ መርገጺ ሃገሩ ከም ዘይቅይሮ ኣነጺሩ ኣሎ። ፕሬዚደንት ዶናልድ ትራምፕ ብወገኑ ምስ ፕሬዚደንት ቭላድሚር ፑቲን ዝርርብ ንምክያድ መደብ ከም ዘሎ ትማሊ 10 ጥሪ ኣፍሊጡ ኣሎ። ፕሬዚደንት ዶናልድ ትራምፕ ናብ ስልጣን ምስ ተመልሰ ኣብ ዝሓፀረ ግዜ ኲናት ዩክሬን ንምብቃዕ ከም ዝሰርሕ እዩ ቃል ኣትዩ ዘሎ። መንግስቲ ጃፓን ኣብ ደሴት ኦኪናዋ ዓስኪሩ ዘሎ ሰራዊት ኣሜሪካ ተወሳኺ ጾታዊ ገበናት ካብ ምክያድ ክሕየብ ጸዊዖም። መንግስቲ ጃፓን ነዚ ጻውዒት እዚ ዘቕረበ ኣብታ ደሴት ኣብ ውሽጢ ሓደ ዓመት ንሓምሻይ ግዜ ብሓደ ኣባል ሰራዊት ኣሜሪካ ጾታዊ ዓመፅ ከም ዝተኻየደ ድሕሪ ምቅልሑ እዮም። እቲ ፍጻመ ኣብ ነበርቲ ደሴት ኦኪናዋ ዓቢ ስክፍታን ቁጥዐን ከም ዘለዓዓለ እዩ ዝግለጽ ዘሎ። ቤት ፍርዲ ጃፓን ኣብ ወርሒ ታሕሳስ 2024 እውን ጓል 15 ዓመት ቆልዓ ጨውዩ ጾታዊ ዓመፅ ንዝፈጸመ ላዕለዋይ በዓል ስልጣን ሓይሊ ኣየር ኣሜሪካ ን5 ዓመታት ከም ዝፈረዶ ጸብጻባት ይሕብሩ። ኣብ መሬቶም ዓስኪሩ ዘሎ ሰራዊት ኣሜሪካ ጠንቂ ዝተፈላለየ ገበናት ኮይኑ ከም ዘሎ ዝወቕሱ ነበርቲ ደሴት ኦኪናዋ ብ7 ጥሪ ንወተሃደራዊ ህላዊ ኣሜሪካ ኣብ መሬቶም ዝቃወም ሰላማዊ ሰልፊ ምክያዶም ዝዝከር እዩ። ኣብ ደሴት ኦኪናዋ ዓስኪሮም ዘለዉ ወተሃደራት ኣሜሪካ ኣብ ልዕሊ 6,000 ገበናት ቅትለት፣ ዓመፅ፣ ዝምታን ካልእን ከም ተሳተፉ ስታቲስቲካውያን ጸብጻባት ይሕብሩ። እታ ሃገር ከም ኣካል ናይቲ ኣብ ኤስያ ህላውያን ንምርግጋጽ እተካይዶ ዘላ ወፍሪ ኣብ ጃፓንን ደቡብ ኮርያን ልዕሊ 80,000 ወተሃደራት ኣስፊራ ከም ዘላ ጸብጻባት ይገልጹ። ህዝባዊት ሪፓብሊክ ቻይናን ናይጄርያን ኣብ ወሰንቲ መዳያት ኣብ መንጎአን ዝካየድ ምትሕብባር ንምድንፋዕ ተሰማሚዐን። ክልቲኣተን ሃገራት ነዚ ስምምዕ ዝበጽሓ ኣብ ኣርባዕተ ሃገራት ኣፍሪቃ ዑደት ዝፍጽም ዘሎ ሚኒስተር ጉዳያት ወጻኢ ቻይና ዋንግ ዩ ብ9 ጥሪ ኣብ ከተማ ኣቡጃ ናይጄርያ ብምእታው ምስ ፕሬዚደንት ቦላ ቲኑቡን ሚኒስተር ጉዳያት ወጻኢ ዮሱፍ ቱጋርን ተራኺቡ ኣብ ዘካየዶ ዝርርብ እዮም። ኣብ ጽላታት ጸጥታ፣ ንግድ ጸዓትን ፋይናንስን፣ ሕርሻ፣ ባህሊ፣ ምክልኻል፣ ሳይንስን ቴክኖሎጂን ከምኡውን ካልኦት ዓውድታት ዝካየድ ምትሕብባር ንምዕባይ እውን ተረዳዲኦም። ኣብቲ ርክብ ሚኒስተር ጉዳያት ወጻኢ ቻይና ዋንግ ዩ ብዝሃቦ ጋዜጣዊ መግለጺ፣ ሃገሩ ጉዳያት ኣፍሪቃ ብኣፍሪቃውያን ጥራይ ክፍታሕ ንዘለዋ ጽኑዕ ደገፍ ደጊሙ ኣረጋጊጹ ኣሎ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሓለፈ መዓልታት እውን ኣብ ናሚብያ፣ ሪፓብሊክ ኮንጎን ጫድን ምብጻሕ ብምፍጻም ኣብ ምድንፋዕ ክልታዊ ዝምድናን ሽርክነትን ዘተኮረ ስምምዓት ከም ዝኸተመ ጸብጻባት ይሕብሩ። ቻይና ኣብ ዝሓለፈ ዓሰርተታት ዓመታት ዝዓበየት ንግዳዊ መሻርክቲ ኣፍሪቃ ኮይና ከም ዝጸንሐት ዝሕብሩ ጸብጻባት፣ መጠን ንግዳዊ ልውውጥ ልዕሊ 282 ቢልዮን ዶላር ከም ዝበጽሐ ከዓ ይጠቕሱ። ኣብ ሰሜናዊ ክፋል ህንዲ ብሓፈሻ ብከተማ ኒው ደልህን ከባቢኣን ከዓ ብፍላይ ተኸሲቱ ብዘሎ ጽዑቅ ግመ ንጥፈታት ሓያሎ ከተማታት ብኣሉታ ከም ተጸልወ ተሓቢሮም። በቲ ኩነታት መጠን ርእየት ኣዝዩ ብምንቁልቋሉ ኣብ ኣገልግሎት መጓዓዝያን ንቡር ንጥፈታት ሓያሎ ከተማታትን ምስንኻል ከም ዝሰዓበ እዩ ዝግለጽ ዘሎ። እቲ ኩነታት ክሳብ 14 ጥሪ ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ ዝፈጥሮ ምስንኻላት ከይብእስ ከዓ ተሰጊኡ ኣሎ። እቲ ጽዑቅ ግመን መጠን ብከላ ኣየር ብምዝያድ ዘስዕቦ ጥዕናዊ ሃስያ ኣቃሊልካ ዝረአ ከም ዘይኮነ ክኢላታት ናይቲ ዓውዲ እውን ይገልጹ ኣለዉ። ዜናታት ንምዛሙ ኣርእስተ ዜና ክደግመልኩም። ኣብ ምምሕዳራት ከባቢ መትከል ኣቤትን ሸባሕን ዓግማትን ጀሪፋትን ብደገፍ ማሽነሪ ይጽገና ኣሎ። ኣብ ሕፂት ንኡስ ዞባ ጊንዳዕ ዝተሃንጸ ትካላት ንስራሕ ድልው ኮይኑ። ብሞያ ዝሰልጠኑ ተምሃሮን ሰራሕተኛታትን ኮሌጅ ስነ ፍልጠት ማይ ነፍሒ ተመሪቖም። ኣሜሪካ ምስ ብሪጣንያ ብምትሕብባር ኣብ ልዕሊ ሩስያ ሓድሽ ዙርያ እገዳታት ከም ዘጽደቐት ኣፍሊጣ። ጃፓንን ኢንዶኔዥያን ኩሉ መድያዊ ዝምድናአን ከደንፍዓ ከም ተሰማምዓ ተገሊጹ። ፕሬዚደንት ቭላድሚር ፑቲን ምስ ፕሬዚደንት ዶናልድ ትራምፕ ዝርርብ ከካይድ ድልው ከም ዘሎ ሩስያ ኣፍሊጣ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።